ማርቆስ ምዕራፍ 9 ትርኢት ኢየሱስ ከም ዝተለወጠ ቁጥሪ 1 ንሱ ድማ ካብዞም ኣብዚ ደው ኢሎም ዘለዉ ንመንግስቲ ኣምላኽ ብሓይሊ ክትመጽእ ክላ ክሳዕ ዝርእዋ ሞት ዘይጥዕሙ ሓያሎ ከም ዘለዉ ብሓቂ ይብለኩም ኣለኹ በሎም። ቁጥሪ 2 ድሕሪ 6 መዓልቲ ከዓ ኢየሱስ ንጴጥሮስን ያዕቆብን ዮሐንስን ወሲዱ ንበይኖም ናብ ነዊሕ ከረና ደየቦም። ኣብ ቅድሚኦም እውን ተለወጠ። ክዳኑ ድማ በርሀ ኣብ ምድሪ ሓጻቢ ከምኡ ገይሩ ከጻዕዱ ዘይክእል ኣዝዩ ጻዕደወ። ኤልያስን ሙሴን ድማ ተራእይዎም ንሳቶም ምስ ኢየሱስ ይዘራረቡ ነበሩ። ጴጥሮስ ከዓ ንኢየሱስ መሊሱ መምህር ኣብዚ ምንባር ንኣና ጽቡቕ እዩ። 3 ዳስ ክንሰርሕ ሓደ ንኣኻ ሓደ ንሙሴ ሓደ ከዓ ንኤልያስ በሎም። ሰንቢዶም ነበሮ እሞ ነቲ ዝብልዎ ኣይፈልጦን ነበረ። ደመና መጺኡ ኣገልበቦም። ካብቲ ደመና ከዓ እዚ ዘፍቅሮ ወደ እዩ ንኡ ስምዕዎ ዝብል ድምፂ መጸ። ብኡ ግልጽ ኢሎም እንተጠመቱ ከዓ ብዘይ ኢየሱስ በይኑ ምሳታቶም ሓደ እኳ ይረአዩን። ቁጥሪ 9 ካብ ከረን ክወርዱ ከለዉ ድማ ወዲ ሰብ ካብ ሙታት ምስ ተንስአ እንተዘይኮይኑ እቲ ዝረአይዎ ንሓደ እኳ ከይነግሩ ኣዘዞም። ነቲ ቃሉ ከዓ ሓዝዎ። ንሓድሕዶም እውን ካብ ምውታት ምትንሳእሲ እንታይ ኮን እዩ ኢሎም ተመራመሩ። ንሳቶም ድማ ከመይ ደኣ ጸሓፍቲ ኤልያስ ቅድም ክመጽእ ይግባእ ዝብሉ ኢሎም ሓተትዎ። ንሱ ከዓ ቅድም ኤልያስ ይመጽእ ንኹሉ ከዓ የቕንዕ። ብዛዕባ ወዲ ሰብከ ከመይ ተጽሒፉ ኣሎ ብዙሕ ሓሳረ መከራ ክጸግብን ክነዓቐን እዩ። ኣነ ግና ኤልያስ መጸ ከምቲ ተጻሕፈሉ ድማ ዝደለዩ ዘበለ ገበርዎ እብለኩም ኣለኹ ኢሉ መለሰሎም። ኢየሱስ ርኹስ መንፈስ ዝሓደሮ ከም ዘሕወየ። ቁጥሪ 14 ናብቶም ደቀ መዛሙርቲ ምስ መጸ ብዙሕ ሕዝቢ ከቢብዎም ጸሓፍቲ እውን ክከራኸርዎም ከለዉ ረአየ። ሽዑ እቶም ሕዝቢ ምስ ረኣይዎ ሰንበዱ ናብኡ ጐይዮም ከዓ ሰላም በልዎ። ንጸሓፍቲ ድማ ብዛዕባ እንታይ ትከራኸርዎም ኣለኹም ኢሉ ሓተቶም። ሓደ ካብቶም ሕዝቢ ከዓ መምህር ንወደይ ዘይዛረብ መንፈስ ሒዝዎስ ናባኻ ኣምጽእዮ ኣለኹ ኣብ ዝሓዞ ድማ የንበድብዶ ንሱ ከዓ ይዓፍር ኣስናኑ ይሕርቅም ይነቅጹን ንደቀ መዛሙርትኻ ድማ ከውጽዎ ነጊረዮምሲ ንሳቶም ግና ኣይከኣሉን ኢሉ መለሰሉ። ንሱን ኣታ ዘይእሙን ወለዶ ክሳዕ መዓዝ ምሳኻትኩም ክነብር እየ? ክሳዕ መዓዝሲ ክዕገሰኩም እየ? ናባይ ኣምጽዎ ኢሉ መለሰ። ናብኡ ድማ ኣምጽዎ። ምስ ረኣዮ ሽዑቲ መንፈስ ፈንጠርጠር ኣበሎ ናብ ምድሪ ወዲቑ ኣንገርገረ ዓፈረ ከዓ። ኢየሱስ ድማ ነብኡ እዚ ካብ ዝሕዞ ክንደይ ዘመን እዩ ኢሉ ሓተቶ። ንሱ ከዓ ካብ ንእስነቱ ከጥፎ ብዙሕ ሳዕ ኣብ ሓውን ኣብ ማይን ደርቢይዎ። ገለ ትኽእል እንተኾንካ ግና ደንግጸልናን ርድኣናን በሎ። ኢየሱስ ከዓ ትኽእል እንተኾንካ ትብል ኣለኻ ንዝኣምን ኩሉ ይከኣል እዩ በሎ። ብኡ ኣቦቱ ቈልዓ ዓው ኢሉ ኣኣምን ዘይምእማነ ይደግፎ በለ። ኢየሱስ እቶም ሰብ ናብኡ ክጐዩ ምስ ረኣየ ነቲ ርኹስ መንፈስ ኣታ ዘይዛረብ ጸማም መንፈስ እዝዘካ ኣለኹ ካብኡ ውፃእ ተመሊስካ እውን ኣይትእተውዎ ኢሉ ገንሖ። ገዓረ ብዙሕ ፈንጠርጠር ኣቢልዎ ከዓ ወፀ። ብዙሓት ሞይቱ ክሳዕ ዝብልዎ ድማ ከም ሬሳ ኾነ። ኢየሱስ ግና ብኢዱ ሒዙ ኣተንስኦ እሞ ተንስአ። ናብ ቤት ምስ ኣተወ ደቀ መዛሙርቱ ብሕት ኢሎም ከመይ ደኣ ንሕና ምውፃው ዝሰኣና ኢሎም ሓተትዎ። ንሱውን እዚ ከም ዝበለ ዓሌት ብዘይ ብጸሎትን ብጾምን ክወፅእ ኣይክእልን እዩ በሎም። ኢየሱስ ብዛዕባ ሕማማቱ ደጊሙ ከም ዝተዛረበ። ቁጥሪ 30 ካብኡ ወፂኦም ብገሊላ ሓለፉ። ሓደ እኳ እዚ ክፈልጥ ኣይፈትወን። ደቂ መዛሙርቱ ከዓ ይምህሮም ነበረ እሞ ወዲ ሰብ ኣብ ኢድ ሰብ ይውሃብ ኣሎ ክቐትልዎ ድማ እዮም። ምስ ተቐትለ ከዓ ድሕሪ 3 መዓልቲ ክትንስእ እዩ በሎም። ንሳቶም ግና ነዚ ነገርዚ ኣይስተውዓልዎን ከይሓትዎ ከዓ ፈርሁ። ካብ ኩሉ ዝዓብይ መን እዩ? ቁጥሪ 33 ኣብ ከፍርናሆም በጽሐ። ናብ ቤት ምስ ኣተወ ከዓ ኣብ መገዲ እትዘራረብሉ ዝነበርኩም እንታይ እዩ ኢሉ ሓተቶም። ንሳቶም ከዓ ኣብ መገዲ ንሓድሕዶም መንኮን ይበልጽ ይበሃሃሉ ነበሩ እሞ ኣጽቀጡ። ምስ ተቐመጠ ድማ ነቶም 12 ጸዊዑ እቲ ቅድሚት ክኸውን ዝደሊ ድሕሪ ኩሉን ግዙእ ኩሉን ይኹን በሎም። ቈልዓ ወሲዱ ድማ ኣብ ማእከሎም ደው ኣበሎ። ሓቒፍዎ ከዓ ካብዞም ከምዚኣቶም ዝበሉ ንኣሽቱ ንሓደ ብስመይ ዝቕበል ዘበለ ንኣይ እዩ ዝቕበል። እቲ ንኣይ ዝቕበል ከዓ ነቲ ዝለኣኸኒ እዩ እምበር ንኣይ ኣይኮነን ዝቕበል በሎም። ኢየሱስ ዘይቃወመና ዘበለ ምሳና እዩ ከም ዝበለ። ቁጥር 38
ዮሐንስ ካ መምህር ሓደ ዘይስዕበና ብስምካ ጋንንት ከውጽ ከሎ ርኢናዮስ ንሱ ስለዚ ሰዓበና ከልኢና ይበሎ ኢየሱስ ካ በለ ኣይትኽልዎ ብስመይ ኃይል ዝገብር እሞ ብኡ ሕሱም ክዛረበለይ ዝኽእል ሓደ እኳ ይልቦን ዘይበኣሰና ዘበለ ኩሉ ምሳና እዩ ናይ ክርስቶስ ስለ ዝኾንኩም ጣሳማይ ዝሑል ብስመይ ዘስትየኩም ዘበለ ዓስቡ ከም ዘይስእን ብሓቂ ይብለኩም ኣለኹ ምኽንያት ሓጢኣት ቁጽሪ 42 ነቲ ካብዞም ብኣይ ዝኣምኑ ንኣሽቱ ንሓደ ዘስሕት መጥሓን ኣድጊ ኣብ ክሳዱ ተኣሲሩ ኣብ ባሕሪ ክጥሕል ምሕሾ ነይሩ ቁጽሪ 43 ኢድካ እንተ ኣስሓተትካ ቁረጻ ክልተ ኢድ ኣሊካ ናብቲ ዘይጠፍእ ሓዊ ሓሰኸኦም ኣብ ዘይመውት ሓዊውን ኣብ ዘይጠፍእ ገሃንም ካብ እትድርበስ ቁርጽ ኮንካ ናብ ሕይወት ምእታዊ ይሕሸካ እግርኻ እንተ ኣስሓተትካውን ቁረጻ ክልተ እግሪ ኣሊካ ናብ ዘይጠፍእ ሓዊ ሓሰኸኦም ኣብ ዘይመውት ሓዊውን ኣብ ዘይጠፍእ ካብ እትድርበስ ሓንካስ ኮንካ ናብ ሕይወት ምእታዊ ይሕሸካ ዓይንኻ እንተ ኣስሓተትካውን አንቁራ ክልተ ዓይና ኣሊካ ናብቲ ሓሰኸኦም ኣብ ዘይመውት ሓዊውን ዘይጠፍእ ናብ ሓዊ ገሃንም ካብ እትድርበስ ንቋር ኮንካ ናብ መንግሥቲ ኣምላኽ ምእታዊ ይሕሸካ ነፍሲ ወከፍ ብሓዊ ይምቅር እዩ እሞ ኩሉ መስዋዕቲ ድማ ብጨው እዩ ዝምቅር ጨው ጽቡቕ እዩ እቲ ጨው መቐረቱ እንተኸደኸ ብምንታይ ተመቅርዎ ኣብ ነፍስኹም ጨው ይሃልኹም ንሓድሕድኩም እውን ብሰላም ንበሩ